تقرأي حساسة حيزات الغريبة نقدر كم زتلي تقاليك أبي خمسون صح حساسة كذا نسيا أفتح تتحسسي كلها تعطي الناس بتقرأي تعطي الناس بتقرأي كله تعطي له كوارتر وانت تعطي له كلها تقرأي كافتون بنسنتهم بقولنتهم أتيم جانا خلاه درجات تمرتن هالو جانا مدرسات هالو مدرسين مدرسيون وإسراء وتحت إسراء تدبر النورو كاو تلعيلم نمرتات جنرالات مرحت بوليتيكا مرحت دبلوماسي مرحت إيكونومي مرحت كل مدى نجارات كم منجستون كم ودون مقان إذا بقى ودبن هزبن الرياض كم صفان حادة كم كم أمنت بتقسم إذا نحبنا لهم حادة جنرالنا بتاعنا أبرا بارت كبر كسر ببهر اللو سبوت رأي اللو توهاد عيون متشويون نقول سمتشويون تفضل ينك بهنا بهر تباي يولد شاوسنا تباي يولد نقول متشويون خاطر نقول سر كم اللي زي ما قلنا نقول تزاي كنا نقول زحتو متشويون خد عندهم تراجم بالفزنارات كم تجارلاي كم مرة عندما كوارتر نعلمون بزكت تعزبتت نعلمون بزكت تعزدارو نوعلو أو نسكوينو مودين كوينو نزمرو أحدون بتناتو مرأيات مرح بترمي نوعلي مرح أحدو مرح بتلقاك أمن دمتي نوعلي مرح على دون نزي ترديم تجنجون كدو نايم مرارها ባህሉ ናይ መራርሓ ክእለቱ ኣብ ካልኦቱ ክሰርፅ ዘለዎ ክእለት ሞር ብፍልጠትን ብተግባርን ስለዝስንዮም ኩሉ ሰብ ካብኡ እናተማሃረ ይኸይድ ቡና ንፋለጥ ብሓደ ነርና ኢና ወፍሪ ቴድሮስ ወፍሪ ፕሊስማ ወልቂጥማ ብሓደ ነርና ኢና ድሓር እውን ደቡብ ምዕራብ እዝ ዝበሃል እውን ኣብ ሓደ ኮሚቴ ብሓደ ነርና ኢና ነዊሕ ንፋለጥ ኢና ከም መራሒ بشر مراحيو اتزمت ودرجاون مراجع ذاتي هادو يدانو كلا هادو يفلن نايسب سمعيت يردون نايسب كنتات يقندم نايهاد كنتات يقندم بو قرصا كم مجمريا حسام مجرشا يفلن موديل كويني قرصا موديل كوينو ونيو زمرح عوض بو ونيو في بتحكي وزارة الدرجة بتحكي تقليسي مزحته أنا بقول ترى بحنك نجار قلت عيدا لي أفتقوا أنا تيزن نجار من أسي نقول ترى نوعلم زبلت نجار مالتي دحر حرنا على كتر خلنا بفتنا يمكن على 8 9 مجمرات 8 حدا تكبرنا وقعت بتعامل جزفت وقعت ونفسنا وقعت هذا المالك ذكر أزنا حدش تقعد على كي ترى تفلتون بجملة نمل لما دمون أدل كيرا خلا كتنا وكتنا بقى أطوزنا ورن بجملة مباغانا إن كل أحنا نايد تاريخ اللي أكاري نحن تقرأ نايد تاريخ اللي أكاري بفلنا قارتن الناس خلنا تا حتى بزودهم بوضع مجدي غريزة مهم حتى ما أنا تطلعت كافت حدا نايسارة ويتمر عن ملذي باري ترى إذا بوضع جوات هذا هلا سجماتهم تفتحي سعر بتلاقي سجموا وسط هذا تجارة يكون هزون دريو كافت هذا رقبة نكافله سجمات فتح بتعاون مالتي سبعون مريضو تنزل له نايم نست دموزو
ንፅኩም ተጋዳላይ ንፅኩም ስድራ ተጋዳላይ እናሓገዘ ይኸይድ ሓጋዘይ ሓላይ ዓብዪ ህዝባዊ ፍቅሪ ዝነበሮ እዩ ማለት እዩ ተጠቃላሉ እዚ ዝነበረ ምንቅስቃስ እውን ናይ ገድያው ተገለፀ እዩ ለዚ ህዝቢ እንታይ መዳመፃ እዩ ንዝወፈሮ ዕዳማ ክሳዕ መጨረሻ ካብ መጀመሪኡ ሒዙ ዝነበሮ ወነ እዩ ጠንካራ ካብ ትምህርቲ ጀሚሩ ያው ሻዕ ህዝቢ ህይወት ታሪኩ ዝግለፅ ዘለ እዩ ንዝኾነ ይኹን ሰብ ከዓ የዳምፅ ትምድማት ኣብ ማንም መብዛሕትና ዘየለ ንሱ ግን ከምቲ ንገልፅ የዳምፅ እዩ ዝተባሃለ ንኩሉ ኣዳሚፁ መብትሒ እውን ይሕብረካ ሓጋዝ ብኩሉ መዳይ ማለት እዩ ወታደራዊ ጥራሕ መርሓ ዘይኮነስ በሳል ኮይኑ ፖለቲካውን በሳል ክትከውን መፍትሒ ኣካት ፀገማት ኮይኑ መፍትሒ ንምሃውን ዓብዪ ፃዕርታት ዝገብር ዝነበረ ዓብዪ ሓውና ማለት እዩ ካብቶም ነቲ ቀፃሊ ትውልዲ እቲ ቀፃሊ ዝርከብ ትውልዲ መምህር ናይ ታሪክ ኣሰር ክኽተሉ ካብ ዝገብሩ ፍሉይ ጅግንነት ካብ ዝፈፀሙ ብዙሓት ተጋደልቲ ሓደ እዩ ኳርተር ፀላእቱ ከሽንፍ ብጣዕሚ ህልኸኛ እዩ ተወዳዳሪ ኣሸኒፉ ንፀላእቱ ዘሽንፍ ኣሃዱ ካሃንት ብኡ ክዳሎ ካብ ልቡ ይሰርሕ እዚ ስኢሉ ካብ ታራ ናይ ህልፍ ዝመፅእ ጉዳይ ኣይኮነን ካብ ህዝባውነቱ ካብ ነቲ ዕላማ ዘለዎ ፅንዓት ካብ ንህዝቢ ዘለዎ ፍቅሪ ዝብገስ እዩ ስለዚ ሓደ መለለዩ ጅግንነት ብዝተፈላለየ መንገዲ ይግለፅ እዩ ኩላትና ብዝተፈላለየ መንገዲ ኣብቲ ቃልሲ ክንቃለስ ከለና ናይ ባዕልና ዝተዋፅኦ ክነብርክት ከለና በብናይ ባዕልና መግለፂ ነቲ ቃልሲ ኣወፊና ኢና ኣብርሃ እቲ ካሊእ ዘርዘሩ ገዲፍና እቲ ኣብ ጅግንነት ዝወዓሎም ናይ ጀገና ስርሒታት ከምቶም ካልኦት ብፅቱ ከምቶም ካልኦት መራሕቲ ከምቶም ካልኦት ኣብዚ ዓወት እዚ ዘብፅሑና ንሱ እውን መዓት ሓዊ መዓት ፈተና መዓት መከራ መዓት ንስለ ካብ መስዋዕቲ ካብ ሓደጋ ዝድሕነሉ ስርሒታትን ፈተናትን ሓሊፉ ይፀኒሑ ስለዚ ህዝባውነቱ ኣብቲ እዋን ቃልሲ ኣብ ዝኾነ ይኹን ሓውን ከቢድን ፈታንን ስራሕ እቶ ተባሂሉ ኣትዩ ስርሒቱ ሳኺዑ ዝወፅእ ልኡኹ ዝፍፅም ከምቶም ካልኦት ብፅሑፍ ኣብቲ ዝወፅእ መንባሪ እቲ መለለዩ ብኡ እውን ናብ ልዑል ደረጃ እንዳበፅሐ ከይዱ ንዝኣመነላ ፅኑዕ እዩ ትፅንዓቱ ትንሪኦ ኣለና ኢና ንሱ ጥራሕ እውን ኣይኮነን ኣብ ተምሃሮ ዓብዪ ተቐባልነት ነይሩዎ ብዝነበሮ ዓቕሊ ትዕግስቲ የዳምፅ እዩ ይሰምዕ እዩ ይሓሊ እዩ ዝበሃል ዝነበረ ኣብ ተምሃሮ እውን ከምኡ ዓይነት ባህሪ ነይርዎ እቲ ባህሪ ክሻዕ ሂወት ሕልፈት ሞቱ ቀፂሉ እዩ ማለት እዩ ካብ ኣነ ብጣዕሚ ዝገርመኒ ኳርተር ኣብዝሃ ኣለወ ይሃሉ እንተረኺብካዮ ብዛዕባ ህዝቢ ትግራይ ኣብ ምንታይ ኩነታት ኣለ ይብል ብዛዕባ ህዝቢ ይሓትት ዘለዎ ፀገማት ይሓትት የዳምፀካ ትነግሮ ነገር ማለት እዩ የዳምፀካ እስቲ ክሻዕ ህዚ ማለት እዩ ሻዕ ዝሓተት ሞቱ ሓደ ብጣዕሚ ኣነ ስእለክስታይ ዝገበሮ ማለት እዩ ክትነግሮ ዝተሃርፍ ክትረኽቦስ ዘሎ ኩነታት ክትነግር ተሃርፎ ትባህር እዩ መዳመፃይ እዩ ከመይ ከም ትኸይድ እውን ይሕብረካ ይመክረካ ኣብ ታሪክ ቃልስና ዝዝከሩ ብዙሓት ነገራት ኣለዉ ከበድቲ ፈተናታት ኤርትራ ዝነበረ ውግእ ስውን ነይሩ ወይ ኣብ ትግራይ ዝነበሩ ፈተንቲ ውግኣት ስውን ነይሩ ወይ ማእኸል ሃገር ኣብ ዓዲ ኣምሓራ ዝነበሩ ፈተንቲ ውግኣት ልጎና ይኹን ናይ ሰናይ ሸዋ ይኹን ካሊእ ይኹን ምስ ብፅኦቱ ሓድኡ መሪሑ ምስ ካልኦት ሃብታት ኮይኑ ተብኡ ዝነበረ ሓዊ ተብኡ ዝነበረ ፈተና ሓሊፉ እዩ ነቲ
ክትዓወት ናይ ባዕሉ ዝተዋፅኦ ገይሩ እዩ ካብኡ ሓሊፉ እቲ ሰላም እዋን ብዙሕ መርኣያታት ክቀርብ ይኽእል እዩ ግን ኣብ ውሽጢ ዓዲ ብፀረ ደባይ ስልቲ ንኣሜሪካ ኣብ ኣፍጋኒስታን ኣብ ኢራቅ ኣብ ሲርያ ክሰርሕዎ ዘይከኣል ብደባይ ንዝገጥመልካ ሓይሊ ከመይ ትሰራዕ መንግስቲ ኮይንና ደባይ ኮይንና ንመንግስቲ ስዒርና ኢና ካብ ደባይ ሰጊርና ናብ ስራዕ ውግእ ሓሊፍና ንመንግስቲ ስዒርና ኢና መንግስቲ ምስ ኮንና ድማ ደባይ ኮይኖም ንዝተፈታተኑና መንግስቲ ኮይንና ንደባይ ከመይ ንስዕር በቲ ናይ ቀደም ልምድና በቲ ሓድሽ ናይ ዓለም ተመክሮን ናይ ባዕልና ተመክሮን ተፀሚዑ ዝተሓንፀፀ ናይ ፀረ ደባይ ውግእ استراتيجي سنتن መንግስቲ ኮይንካ ተካይዶ መለስ ሓንፀጦ ውፅኢታዊ መንገዲ ብዕውት መንገዲ ብፍላይ ኣብ ሶማሌ ክልል ውፅኢታዊ ዝገበረ በዚ እውን ብዙሕ ናይ ሰላም ውፅኢት ክመፅእ ኣብቲ ከባቢ ነዊሕ ግዜ ዝሽግረና ዝነበረ ርብዮ ዝተዋፅኦ ዝገበረ እዩ እቲ ናብ ትግራይ እንትበፅእ ተሎ وأنا ما مسكرت وتطون مساون إحنا ذاتنا لنا حنت أنا محزيمتي إذا تقرأنا فترة عبدنا عبد فترة نازعة الدولة الخليجية كلها تبقى صرح تبقى قيد نفس تبقى قيد كلها استرف يتعرف له وسشنو أقول لازم تقرأي تقولون هذا تقرأي المدحان وسشنو قريت أفكار ما تبطت ما بقولوا اللي بيقولون عامي لازم كذا جزيون عاطح لو عليه وين يجي تزمح هذا ترى يعني من قلتي ناتو مسلي إذا خدكيت فلنتو لطرتو كاليتو بمر هذا ما ناتو مسلي حدا خيت نور تاخذ له من مرارها طعم حقيقي بارتر كتب قالت بالضبط نزمر هذا موديل كنت نعرف شيء أنا بقول يكون ورقات أنا ساعد فوتو كارتر بزح حي نسب أي وقت حي نسب وقت أنا بتحات مسوحتي أنا عاود ما تيجي كم من الوقت تحتو نمر حدنا ورقات أنا يتراك أب جنسناسته زنورنا لقزي حبينا نروح زنورنا لقزي زعزوز فتو هيدا سووا قتلو سلاقي مسعر كلاي كل قزي أو تدبان يركب أو صاحي يركب أو روح يركب أي سجون مساعدو بقربت نوعلو نوسع سيرو مزد حتى أهدو نوع عدد حدرين نعطيك كساسات نورخ وعلو صد بس وما زعا وعلو خيري زعا وعلو نورا زعا وعلو فلي نجد زي حسب علامان بس علامات ما زمرها حيدي إسكا وفرك عوض من ركات تقوى زرارك ناس طبع عوية أقاد عم قوي نصر عن حدا أمة مرت نابل لخ أدخله حسن في الحزب نيرو أقاد عربي حد عسرت زخونم تزي تجاجي ناب تعليم خدو أنا شوي تودانيا وندمع أقال إسرح نيرنا ناب أحدثات نتنبيه كنكيد نورك أنبا تمال هو من لنا كواتهم حدا بلاستر بحر كنكت كلنا وراب نيرو رابعي وراب النبلو معدتين أو عيوغار أب عديت سابي عد زكاة العيو أب مئرادة دياو موفيريو أب كرس أمراون سافر حق التبيض تدمسيو بحر كنكت كلنا عن أفتن أهدتات أفتر أوبريشن نيران كنكت جن نوغر ونخرسل زلنا
ካብቶም ንጥፍ ዝበሉ ኳርተር ነጥፍ ስለ ዘርእየና ዕጥቃ ጥያቅና ዕጥቃ ተዓጢቑ ኣብ መንገዲ ሓፈል በጥበል ከመይ ትትኩስ ከመይ ትዕምራል ከመይ ተንሽን ተእቱ እናርአና ይኸድና ኣብ ክልተ መዓልቲ ክዕዳጋ ዓርቢ ፀኣ ኣቲና ስካብ ፀኣ ድማ ብገለበዳ ጌርና ንወርቂ ኣባ ክንኣቱ እተን ኣሃብታት ነቲ ዝነበረ ፀላኢ ደምሲሶ ነቑ ተበታቲኑስ ናባና ፈሪሱ መፅኡ ውግእ ጀሚርና ውሕዳት ኢና ተጋደልቲ ካልኦት መናእሰይ ድሓር ተዋጊኡ ከም ተዋግዒ ማለት እዩ እዚ መበገሲ ንኳርተርስ ሽዑ ዝነበረ መንእሰይ ትግራይ ሽዑ ዝነበረ ህዝቢ ትግራይ እንታይ ምዃኑ ትሪኢኻ ኣብ ክልተ መዓልትስ ተኩሳት ኢኻዮ ካላሻት ሒዞን ኣብ ውግእ ዝኣቱ ማለት እዩ ንኳርተር ድማ ካብ ሻዓ መዓልቲ ጀሚሩስ ኳርተር እንታይ ዓይነት ጅግንነትን ውፍይነትን ከም ዘለዎ መርአይ ድማ ትኸውን ድሓር ካልኦት ናብ ታዕሊም ከይዶም ንሱ ዘንቢዑ ይኸይዱ ኣብኡ ወዲእናስ ንዓዴት ሰገምና ዓዴት እውን ምሳና ተዋጊኡ እታ ራብዓይ ወራር ትበሃል ወዲእዋ እዩ ናብ ታዕሊም ከይዱ ድሕሪ ተዓሊም እዩ ወፂኡ መንእሰይ ኮይኑ ሓደ ወራር መኪቱ እዩ ኳርተር ማለት ሓደ መደብ እዩ ካብ ነቲ መደብቲ ብዘይዕንቅፋት ኣይኮንን ብዘይፀገም ይኹን ብዘይፈተና ይኹን ንሶም ሸቶ ክተብፅሕ ዘሎ ህልኽ ኣሃዱ ካብ ምድላው ጀሚሩ ዘዳናኸይ ኣሃዱ ኣብ ልኡኽ ኣትዩ እንትዋግዕ እውን ዝተፈላለዩ ውሽጣዊ ሽግራት እንተጋጥም ንሶም ምፍታሕ እውን ኣብ ኩሉ መላይ ብህልኽ ናይ ምስራሕ ናይ ምስራሕ እና ውድቀት ክትቅበል ናይ ዘይምግላይ ብዙ ዝፍለጠሉ እዩ ምስቶም ከማ ገይሮም ዝወሰኑ ካልኦት ወፃት ኮይኑ ድማ እዚኣ ለይትን ቀትርን ተሰሪሑ ብዙሕ ሓሳባት ኣምፅኡ ብዙሕ ክጠቀም ዝኽእል መፍትሒ ንናይ ትግራይ ድሕንነት ከግልግል ዝኽእል ሓሳባት ኣምፅኡ ብዙሕ እውን ካልእ ሓሳባት ውጥናት ነይሮሞም ኣብዚኣ ምስ ዝነበሩ ብፆት ናይ ሰራዊት ላዕለዎት መኮንናት ከምኡ ዝበሉ ተመኺሮም ዘትዮም ሓሳብ ከምፅኡ ክሕግዙ ኣብ ዝገበርዎ ፃዕሪ ኳርተር እውን ናይ ባዕሉ ግዳም ፃዊት እዩ እዚኣ እንትገብር ስድራ ምስኡ ክፀንሐ ይደልየ ዝገረመኒ ነገር ዝኾነ ሓረጋ ክበፅሐኒ ይኽእል እዩ ዝኾነ ዝክእል ክቅተል ይኽእል ዝኾነ ነገር ክመፅእ ይኽእል ካብቶም ፀላእ ዝሳደም ዝነበሩ ስለዝነበረ ስለዚ ቆልዑ ስድራ ክጨነቑ ብዚኣ ኮይኖም ወይ ወዲቖም ይተርፉ ወይ ኣነ ብዛዕባኦም ክጨነቕ ወይ ንሶም ብዛዕባ ክጨነቑ ወይ እንዳተጨናነቕና ክንነብር ኣይደልን ኢሉ ቤተሰቡ ብክንደይ ክርክር ኣእሚኑ ናብ ቤተሰብ ክኸዱ ክፀብቑ ገይሩ ብምሉእ ልቡን ብምሉእ ቀልቡን ብምሉእ ጉልበቱን እዚኣ ክሰርሕ ገይሩ ክሳዕ ክንዱ ከቢድ ውሳነ ዝወስኑ ዝገደል ዝነበረ ክሳዕታ መጨረሻ ሂወት ላይ እንተየሸነፈ ፀላእ እንተይሰዓረ ክውዕል ተሓድር ኣይደልን እዚ ከም ግለሰብ ጥራሕ ዘይኮነ እቲ ዝሃምፆ ይብል ኣሃዱ በዚ ደረጃ በዚ መንፈስ እዚ ክዳሎ ይገበር ኳርተር ካሊእ መዳለይኡ ፈፃሚ ንዝተዋሃበ ልኡኽ ብዝሕብን ብጅግንነት ካብ ዝፍፅሙ መራሕቲ ኣብነት ኮይኑ ከምቲ ብዝርዝር ተገለፀ ኣብነት ኮይኑ ምሳሌ ኮይኑ ነቲ መፅዓልሲ እንከፍሎ መስዋዕት ብምሉእ ቅድሚት ኮይኑ ብምኽፋል ካልኦት ዝኣሰር ተኸቲሎም ዓወት ከምፁ ፀላእቲ ህዝቢ ትግራይ ክድምሰሱ ካብ ልቡ ካብ ዝሰርሕን ንመስዋዕቲ ካብ ዝተዳለወ ተዳልዩ ካብ ዝተጋደለ ጅግና ብፃይና እዩ ካሊእ ናይ ኳርተር መንነት መግለፂ ማንም ተጋዳላይ
ኮይኑ ተልእኮ ምፍፃም ዝገብሮ ምንቅስቃስ ሞራል ዝህብ ምሳሌ ዝኸውን እዩ። እቲ ካሊእ መንነቱ ኩላትና ንህዝቢ ትግራይ ዘለና ፍቅሪ ፍሉጥ እዩ። ኩላትና ንህዝቢ ትግራይ ካብ ዘለና ፍቅሪ ትግራይ ናብ ዝሕሸ ደረጃ ንክበፅሕ መስዋእቲ ንምክፋል ተቃሊስና ኢና። ኳርተር ብፍሉይ ዝግለፀሎም ብዙሓት ናይ ውሽጡ ብዛዕባ ህዝቢ ትግራይ ዘለዎ ፍቅርን ብዛዕባ ህዝቢ ትግራይ ናብ ዝሕሸ ደረጃ ንምብፃሕ ዝነበሮ ትምኒትን ፍሉይ ዝበለ ዕምቆት ጥልቀት ዘለዎ ስምዒት ነይርዎ። ማንም ተጋዳላይ ስምዒት እዚ ኣለዎ። ግን ከምቲ ዝተባሃለ ዘይተገለፀ ኣይኮንኩን ዝገልፅ ዘለኹ ከምቲ ዝተባሃለ ብፍሉይ ክሳዕታት ዝስወአላ ኩሉ ግዜ ቀልቡ ኩሉ ግዜ ኣእምርኡ ዝተቃለስናሉ ዕላማን ናይ ህዝቢ ትግራይ ለውጢ ናበይ ይኸደሉ ኢሉ ካብኡ ምርኦ ፈልዩ ዘይፈልጥ ሓሳብ እዩ። እዞም ናይ ህዝቢ ፍቅርን ናይ ዓዲ ፍቅርን ናይ ዕላማ ፅንዓት ርህራሄ ናይ ተልእኮ ውፅኢታውነት ንዲ ክሳዕ ንወዳእታ ድማ ሓላፍነትካ እንዳወፅኻ ሂወትካ ክሳዕ ትሓልፍ ምግልጋል እያ እሞ ካብቶም ካልኦት ተባሃርናዮ እውን ንሱ እዩ። እቶም ሰዋእትና ኩሎም ከምኣ እዮም። እቶም ህልዋት እውን ከምኣ ክኾኑ እዮም ንፃዊ ዘሎ ከምኣ ኢልና ንቃለስ ዘለና ኩልና ከምኣ ክኸውን ወረደና ንምናይ ከምኣ እውን ይኸውን ኣሎ ተስፋ ንሪኢ ኣለና ውፅኢት ንሪኢ ኣለና። እዛ ናይ ሕዚ መኸተ ከምኣ ኢልና ክንሰግራ ኢና። ኳርተራት፣ ሰዓረታት፣ ገዛእታት፣ መለሳት፣ ሓየለማት ኩሎም ከምኦም ዝበሉ ኣለውና እውን ህልውና እዮም ካብ ሓድሽ ወለድና